سلامكم يا حوات كما يكنيهم أبنا لهم عمتي مدبنا خاء ناي بيتسب ويزمدنا قالات بتغرينيا كنمهارينا بيتسب بخلت وغن بندابون بندادن سلازموصو أقدمنا بناي أبو وغن كجمرينا أبزي نسخة اللغة ويكا نسخي أبو أبو أد how hafty hafty أبو حقو أبو حقو عباي حوبو سيتي حوبو سيتي حوبو ود حوبو ود حوبو قال حوبو قال حوبو أمو سبعي أمو سبعي أمو ودمو قالمو قالمو بتعمل صبغ كابزي كتسلنا خا زمدنا ويبيتسب بناي أد وغن كنرينا حاو حفتي أبو أد أبو حقو عباي زيهم كلهم كم زلوا خينهم حاو بو زنبرة تايكونيو أكو سيتكو سيتكو ودكو ودكو قالكو قالكو حاتنو حاتنو سبعي حاتنو سبعي حاتنو ود حاتنو
د ح ት ኖ ወዲ ሓትኖ ጓል ሓትኖ ጓል ሓትኖ ጓ ል ሓ ት ኖ ጓል ሓትኖ እሺ ብጣዕሚ ጽቡቕ ክሳብ ሕጂ እቶም መሰረታውያን ዝኾኑ ናይ ዝምድና ቃላት ክንመሃሮም ፀኒሕና ኣለና ንኣብነት ኣቦሓጎ ክንብል ፀኒሕና ኣቦሓጎ ግን ሓፈሻዊ እዩ ናይ መን ኣቦሓጎ ምዃኑ ኣይተፈለጠን ዘሎ ኣቦሓጎ ብእንግሊዘኛ እንታይ ዝባሃል grandfather ናትካ ኣቦሓጎ ምዃኑ ክትገልጽ my grandfather ንብል ሓቀይ my grandfather ነዚኣ ከም ዘላታ ናብ ትግርኛ እንድሕር ተርጊምናያ ማይ ማለት ናተይ ማለት እዩ grandfather ማለት ከዓ ኣቦሓጎ ማለት እዩ እንታይ ትኸውን ሕጂ ናተይ ኣቦሓጎ ቃል በቃል እንድሕር ተርጊምናያ ኣብ ትግርኛ ግን እዚ ልሙድን ባህርያውን ኣይኮነን ብርግጽ ከምዚ ኢልና እንድሕር ተዛሪብና እቶም ሰማዕትና እንታይ ክንብል ከም ደለና ክርድኡና ክእሉ እዮም ይኹን እምበር ብዝቐለለ መንገዲ እቲ ባህርያዊ ትግርኛን እንታይ እዩ ናትካ ኣቦሓጎ ምዃኑ ንኽትገልጽ ወይ ናትካ ኣቦ ምዃኑ ንኽትገልጽ ናትካ ኣደ ምዃና ንኽትገልጽ ኣብ መወዳእታ እንታይ ንውስኸላ ፊደል ይ ንውስኸላ ፊደል ይ ንኣብነት ኣቦሓጎ ፀኒሓ ቀይ ብድሕሪት ይ ምስ ወሰኽናላ እንታይ ትኸውን ኣቦ ሓጎይ ኣቦ ሓጎይ ናትካ ኣቦሓጎ ምዃኑ ትገልጽ ኣለኻ ኣቦ ፀኒሓ ይ ምስ ወሰኽካላ ኣቦይ ትኸውን ናትካ ኣቦ ምዃኑ ትገልጽ ኣለኻ ኣደ ፀኒሓ ይ ምስ ወሰኽካላ ናትካ ኣደ ምዃና ትገልጽ ኣለኻ ብዘይካ ናይ ዓባይ ሓው ሓፍቲ ካልኦት ኣብዞም ሎማዓንቲ ኩሎም ዝተማሃርናዮም ቃላት ብድሕሪት ፊደል ይ ምስ ወሰኽናሎም እንታይ ይኾኑ ማለት እዩ ናትና ምዃኖም ንገልጽ ኣለና ኣኮይ ናትና ኣኮ ምዃኑ ንገልጽ ኣለና ኣብ ዓባይ ግን ነታ ይ ናብ የ ቀይርና ብድሕሪኡ ከምተን ካልኦት እንታይ ንውስኸላ ይ ንውስኸላ እንታይ ትኸውን ሽዑ ዓባየይ ዓባየይ ኣብ ናይ ሓው ከዓ ሓው ፀኒሓ ነታ ው ናበይ ንመልሳ ናብቲ መሰረታዊ ፊደል ወ ሓወ ይ ይኸ ከምተን ካልኦት ንውስኸላ ማለት እዩ ሓወይ ትኸውን ኣብ ናይ ሓፍቲ ከዓ ልክዕ ከምኡ ቲ ኣብ ላሓቀይ ሳልሳይ ፊደል ኣሎ ተ ቱ ቲ ናብ ተ ንመልሳ ነታ ቲ ሓፍ ተ ክትከውን እያ ብድሕሪኡ ከምተን ካልኦት እንታይ ንውስኸላ ይ ንውስኸላ እንታይ ትኾን ሽዑ ሓፍተይ ሓፍተይ ናትካ ሓፍቲ ምዃና ትገልጽ ኣለኻ ብጣዕሚ ጽቡቕ ኣብ ናይ ሎሚ መደብና ናይ ቤተሰብ ወይ ዝምድና ቃላት ብትግርኛ ተማሂርና ኣለና ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ